ዋናው ዜና ካመቀለ አመቀለን ትግራይ በሐፈሻም በአቢ አህመድ ተመዚዞም ዘለው አማሐደር ትግዚያዊ ምምሕዳር ትግራይ ንህዝቢ ብፖለቲካ ምክንያቱም በመሳር ከከም ደረጁ አሽሓት ገንዘብ ከፊሉ ከም ዝወጽእ በመግባር ገንዘብን ሀብትና ምድላብ ሐዱሽ ቢዝነስ ምሂዞም ንህዝቢ ያሳቂው ከም ዘለው ምንጭታት ካመቀለ ሐቢሮም እዚን ፖለቲካው ብልቹና ብልጽግናን መሳርሕቲ ክሆንዎ ዝሓረዮም ጸረ ህዝቢ ተጋሩን ዘቃልዕ ጽዩፍ ተግባር በቲ ካብ ስልጣን ተኣሊ ዘሎ ከንቲባ መቐለ ነበር ኣታኽልቲ ዝጀመረ ኮይኑ ኣብዚ እዋን እዚ ኢንስፔክተር ጽጋቡ ሳሙኤል ዝበሃል ትግራዋይ ኣባል ፈደራል ፖሊስ ኣብ ግዝያዊ ምምሕዳር ክልል ትግራይ ሓላፊ ገበን መርመራ ነቲ ናይ ጉቦን ብልሽውናን ቢዝነስ ብዝለዓለ ይቕጽሎ ከም ዘሎ ተፈሊጡሎ በዚ ንጹሓት ሰባት ኣሲርካ ብምፍርራሕ ዝካየድ ድኻታት 5,000 በቢደረጅኡ ክብና በለክሳ 100,000 ዝኽፈሉ ዓመፅ ህዝቢ ትግራይ ኣመና የማርር ከም ዘሎ ብምሕባር ድማ እዞም ኣብ እዋን ጸገሙ ንህዝቢ ትግራይ ተወሳኺ ስቓይ ዝውስኽሉ ዘለዉ ዓመፀኛታት ብኣግኡ ክእደቡ እቶም ምንጭታት ኣተሓሳሲቦም ብኻልእ ወገን ሓረስቶት ትግራይ ተባሂሉ ዝመጸ ዘበናዊ መዳበርያ ወይ ድኹዒ ጽዒነን ኣብ ዶብ ትግራይን ክልል ዓፈርን ሽከት ኣብ ዝበሃል ቦታ ን4 መዓልታት ተዓጊተን ዝቐነያ ናይ ጽዕነት መካይን ሎሚ ቅድሚ ሒደት ሰዓታት ናብ ክልል ኣምሓራ ገጸን ከም ዘቕንዓ ምንጭታት ካብ መቐለ ሓቢሮም እተን ብዙሓት ናይ ጽዕነት መካይን ኣብቲ ቦታ ን4 መዓልታት ዝጸንሓሉ ምኽንያት ኣብ ትግራይ ከም ዝራገፋ ንኽምሰል ተባሂሉ ምዃኑ እንተኾነ ግን ልክዕ ምዕለቢአና በይ ምዃኑ እኳ ዛጊት እንተ ዘይተረጋገጸ ምስ ጽዕነተን ናብ ክልል ኣምሓራ ከም ዘምርሓ እቲ ሓበሬታ የረድእ እቶም ምህርቲ ኣብ ምእካቦም ቀውዒ ምድሪ ኩናት ተወሊዑ ጥራይ ኢዶም ዝተረፉ ሓረስቶት ትግራይ ኣብዚ ክረምቲ እውን መሬቶም ከይድኩዑ ከምዚ ዝኣመሰለ ሽርሒ ኣብ ልዕሊኦም ይወርድ ምህላው ብምስትብሃል ንጭካነን ጽልእን ናይቶም ፋሽስታውያን ወረርቲ ብምረት ይዛረብሉ ኣለዉ።